ዝኸበርኩም ሰማዕትና፣ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ንሎሚ ንግሆ ዝተዳለወ ዜና ዘቕርበልኩም ዮናስ ኣብርሃም። ኣርእስታቱ። ኣብ ስትራቴጂካዊ ውጥን ምዕባለ ጽላት ጥዕና ዘተኮረ ዓውደ መጽናዕቲ ተኸፊቱ። ኣብ ኣስታት 4000 ሄክታር ሕርሻ ከታይ ዝለምዐ ኣካል ብወፈራ ይእከብ ኣሎ። ኣሜሪካ ኣብ ልዕሊ ዝተወሰነ እታው ፍርያት ፈረንሳ ናይ 100 ሚእታዊት ወሰኽ ቀረጽ ክትውስን ከም እትኽእል ኣጠንቂቓ። ኔቶ ንሃገራት ባልቲክ ክገብሮ ወጢኑ ንዘሎ ጸጥታዊ ደገፍ ከም እትቃወም ቱርኪ ኣፍሊጣ። ኣብ ሓሙሽተ ዓመታዊ ስትራቴጂካዊ ውጥን ምዕባለ ጽላት ጥዕናን ሃገራዊ ውጥን ትግባረ ውሕስነት ጥዕናን ዘተኮረ ዓውደ መጽናዕቲ ትማሊ ሰሉስ 3 ታሕሳስ ኣብ ኣስመራ ተኸፊቱ። ሚኒስተር ጥዕና ኣሚና ኑር ሑሴን ኣብ ዘስምዓቶ ናይ መኽፈቲ ቃል፣ ራእይ ሃገራዊ ፖሊሲ ጥዕና ኤርትራ ጥዕና ህዝቢ ዘውሕስ ደረጅኡ ዝሓለወ ብቑዕ ኣገልግሎት ጥዕና ንምስፋሕን ምርግጋጽን ምዃኑ ጠቒሳ፣ ነዚ ራእይ እዚ ኣብ ተግባር ንምውዓል ዝተሓንጸጸ ናይ 5 ዓመት ስትራቴጂካዊ ውጥን ኣብ ሓያሎ መዳያት ውጽኢታዊ ምንባሩ፣ ኣብ ምንቁልቋል ሞት ኣባጽሕ፣ ናጽላታትን ትሕቲ 5 ዓመት ቆልዑን ዝተመዝገበ ዓወታት፣ ከምኡውን ኣብ 1995 ካብ 49 ዓመት ዘይሓልፍ ዝነበረ ዕድመ ዜጋታት ናብ ልዕሊ 64 ዓመት ክብ ምባሉ ከም ኣብነት ብምጥቃስ ገሊጻ። ኣብቲ ዓውደ መጽናዕቲ ዓሚቕ ቀዳምነታት ናይቲ ናይ 5 ዓመት ስትራቴጂካዊ ውጥን ጽላት ጥዕና ቀሪቡን ተዘትየሎን። ኣብ ሚኒስትሪ ጥዕና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ድማ ንደረጃን ቀዳምነታትን ህዝባዊ ጥዕና ኣብ ኤርትራ ብሓፈሻ፣ ኩነታት ተመሓላለፍትን ዘይተመሓላለፍትን ሕማማት ከምኡውን ሕማም ዓሶ ንምቁጽጻር ዝተኻየደ ኣድማዒ ስራሕን ገስጋሱን ኣብ ጎዳእቲ ልምድታት ዝተመዝገቡ ዓወታትን ዘለዉ ብድሆታትን ዝምልከት ሰፊሕ ጸብጻብ ኣቕሪቡ። ዶክተር ዓንደብርሃን ኣብ ጸብጻቡ፣ ካብ 2012 ጀሚሩ ኣብ 80 ናይ መባእታ ኣብያተ ትምህርቲ ንልዕሊ ትሽዓተ ህጻናትን ቆልዑን ናይ ልቢ መርመራታት ከም ዝተኻየደ፣ ጎዳእቲ ልምድታት ብፍላይ ድማ ምኽንሻብ ደቂ ኣንስትዮ ንምግታእ ብዝተኻየደ ጎስጓሳት፣ ኣብ ንኡስ ዞባታት ኣስማጥን ሃበሮን ዝርከባ 70 ዓድታት ካብ ምኽንሻብ ደቂ ኣንስትዮ ናጻ ምዃነን ከም ዝኣወጃ ገሊጹ። ኣብቲ መኽፈቲ ስነ ስርዓት ወኪላት ማዕከን ቆልዑ ሕቡራት ሃገራት ማለት ዩኒሴፍ፣ ውድብ ጥዕና ዓለምን ማዕከን ህዝቢ ሕቡራት ሃገራትን ኣብ ዘስምዕዎ ቃል፣ ኤርትራ ኣብ ዝተፈላለየ መዳያት ጥዕና ንዘመዝገበቶ ዓወታትን ገና ትቕጽሎ ዘላ ጻዕርታትን ሞጒሶም። እቲ ዓውደ መጽናዕቲ ክሳብ ጽባሕ ሓሙስ 5 ታሕሳስ ክቕጽል እዩ። ኣብዚ ዓመት ብዝነበረ ህጡር ክራማት ኣብ ኣስታት 4000 ሄክታር ሕርሻ ከታይ ዝለምዐን ኣብ ዘተኣማምን ደረጃ ዝበጽሐን ዘራእቲ ኣባላት ሓይልታት ምክልኻል ብዘካይድዎ ዘለዉ ወፈራ ይእከብ ኣሎ። ኣካያዲ ስራሕቲ ሕርሻ መንእሰይ ሓበን ተስፋጽዮን ንኤሪና ኣብ ዝሃቦ ሓበሬታ፣ ሎም ዘበን ኣብ ከታይ ልዕሊ 3500 ሄክታር ጻዕዳን ቀይሕን መሸላን ብርቱግን ከምኡውን ልዕሊ 300 ሄክታር ስምስም ከም ዝተዘርአ፣ ብዝተኻየደ ቅድመ ምድላዋትን ብዝተረኽበ እኹል ዝናብን ድማ ርቡሕ ምህርቲ ክሕፈሶ ትጽቢት ከም ዝግበር ገሊጹ። ኣብዚ እዋን ብምውሃድ መኸተ ልምዓት ምዕራባዊ ዞባ ብርክት ዝበሉ ኣባላት ሓይልታት ምክልኻልን ህዝባዊ ሰራዊትን ዝኣኸለ ምህርቲ ብኣጋ ንምእካብ ኣድማዒ ወፍራታት የሰላስሉ ከም ዘለዉ መንእሰይ ሓበን ጠቒሱ፣ ኣብ ውሽጢ ሓደ ሰሙን ልዕሊ 1000 ሄክታር ከም እተዓመ ኣፍሊጡ። ወፋሮ ኣብ ዝሃቦ ርእይቶ፣ ነቲ ብርኩት ምህርቲ ካብ ጸያቕ ማዕጺድን ካልእ ተፈጥሮኣዊ ተጻብኦታትን ብምድሓን ኣብ ቆፎኡ ንምእታው ዝካየድ ዘሎ ወፈራታት ዕላምኡ ርዱእ ስለ ዝኾነ፣ ኩሉ ኣባል ብንቕሓትን ተወፋይነትን ይሳተፎ ከም ዘሎ ገሊጾም። ኣካያዲ ስራሕ ሕርሻ ከታይ መንእሰይ ሓበን ተስፋጽዮን ኣብ መወዳእታ፣ ንተራ ናይቶም ብዝተፈላለየ ዓውድታት ሕርሻ ካብ ኮሌጃት ዝተመረቑ ሞያውያንን ኣበርክቶ ህዝብን ኣባላት ሓይልታት ምክልኻልን ሞጒሱ። ብዘይካዚ ኣብ ገርሰት ዝለምዐ ልዕሊ 1500 ሄክታር ኣካል ብተመሳሳሊ ወፈራታት ከም እተዓጽደ፣ ኣብዚ እዋን እዚ ድማ ብማሽናት ይካየድ ከም ዘሎ ወኪል ኤሪና ካብቲ ቦታ ገሊጹ። ኣብዚ ዓመት ኣብ ሆስፒታል ከረን ካብ መላእ ዞባ ዓንሰባን መዳውብቲ ከባቢታት ሰሜናዊ ቀይሕ ባሕርን ጋሽ ባርካን ንዝመጹ ኣስታት 1000 ዜጋታት መጥባሕቲ ዓይኒ ተኻይዱ። ኣብቲ ሆስፒታል ሓላፊ ክፍሊ ዓይኒ ኣቶ ካሕሳይ ስዩም ንኤሪና ኣብ ዝሃቦ ሓበሬታ፣ ኣብ ርእሲ እቲ ብቐጻሊ ዝካየድ ምክትታል ሕማማት ዓይኒ ልዕሊ 700 ዜጋታት ናይ ሓበላ መጥባሕቲ ክግበረሎም እንከሎ፣ ልዕሊ 230 ድማ ቅልል ዝበለ መጥባሕቲ ከም ዝተገብረሎም ገሊጹ። ኣብቲ ዞባ ቀንዲ ጠንቂ ዓይነ ስውርነት ዝኾኑን ልዑል ኣቓልቦ ተዋሂብዎ ዝስርሓሎምን ዘሎን ሓበላን ኩልመትን ምዃኖም ኣቶ ካሕሳይ ጠቒሱ፣ ብሓደጋ ማህረምትን ረኽስን ዝስዕብ ሕማማት ዓይኒ እውን ከም ዝሕክሙ ገሊጹ። ምስ ዕድመ ዝስዕቡ ከም ሓበላ፣ ኣብ ቆልዑ ምክትታል ክታበት ዘይምግባር፣ ከምኡውን ጽሬት ከባቢ ዘይምሕላው ካብቶም ቀንዲ ጠንቅታት ሕማማት ዓይኒ ከም ዝኾኑ ኣቶ ካሕሳይ ብተወሳኺ ገሊጹ። እቲ ክፍሊ ኣብዚ ዓመት እዚ ብሰብኣዊ ዓቕምን መሳርሕታትን ኣብ ደሓን ኩነታት ከም ዝርከብ ጠቒሱ፣ ምሉእ ኣገልግሎት ሕክምና ዓይኒ ናብ ዝህበሉ ደረጃ ይሰጋገር ከም ዘሎ ሓቢሩ። ኣብ ሆስፒታል ከረን ሓላፊ ክፍሊ ዓይኒ ኣቶ ካሕሳይ ስዩም ኣብ መወዳእታ፣ ሕማማት ዓይኒ ኣብ ክንዲ ኣብ ምፍዋሱ ኣብ ምክልኻሉ ኣድሂብካ ምስራሕ፣ ኣብ ስራሕ መከላኸሊ ዓይኒ ምውዳይ፣ ሕማም ዓይኒ ምስ ዝረአ ተቐላጢፍካ ናብ ሕክምና ምምጻእ፣ ከምኡውን ባህላውን ባዕላውን ፍወሳ ምውጋድ ካብቶም ክስዕቡ ዘለዎም ሜላታት ምዃኖም ገሊጹ። ውጽኢት ተምሃሮ ኣብ ሃገራዊ መርመራ ሻሙናይ ክፍሊ ብልዕሊ 3 ሚእታዊት ዕቤት ከም ዘመዝገበ ኣብ ዓመተ ትምህርቲ 2019/19 ዝተመዝገበ ውጽኢት ንምግምጋም ዝሓለፈ ሰኑይ 2 ታሕሳስ ኣብ ባጽዕ ኣብ ዝተኻየደ ርክብ ተገሊጹ። ኣብቲ ሓለፍቲ ትምህርቲ ኣብ ንኡስ ዞባታት ፈሮ፣ ጊንዳዕ፣ ሽዕብ፣ ገልዓሎ፣ ዳህላክን ባጽዕን ዝተረኽቡሉ ገምጋም፣ ሓላፊ ጨንፈር ሚኒስትሪ ትምህርቲ መምህር ረሽድ መሓመድ ዑስማን ኣብ ዘስምዖ ቃል፣ ብቕዓት ተምሃሮ ክብ ንምባል ኣብ ርእሲ እቲ ተምሃሮ ብውልቂ ዝገብርዎ ጻዕሪ፣ ዕቱብ ምክትታል መምህራንን ዳይሬክተራትን ምትብባዕ ወለድን ክድፍኣሉ ኣዘኻኺሩ። ኣብቲ ገምጋም ሓያሎ ኣብያተ ትምህርቲ ኣብ ናይ ክፍሊ መርመራታት 100 ካብ 100 ተምሃሮአን እኳ እንተሕለፋ፣ እቲ ውጽኢት ኣብቲ ብደረጃ ሃገር ዝካየድ መርመራ ይትሕት ስለ ዘሎ፣ ኣብያተ ትምህርቲ እቲ ምኽንያት እንታይ ምዃኑ ኣለልየን ፍታሕ ከናድያሉ ከም ዝግባእ ገሊጹ። ኣብ መወዳእታ ተሳተፍቲ ምምሕዳር ትምህርቲ ኣብ ኩሉ ደረጃታት ብግቡእ ክግምገም፣ ክብ ለጠቕ ዝብል ውጽኢት ተምሃሮ ተጸኒዑ ፍታሕ ክናደየሉ ዝብሉን ካልኦት ርእይቶታትን ኣቕሪቦም። ኣብ ሚኒስትሪ ትምህርቲ ዋና ዳይሬክተር ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ኣብ ዝሃቦ ቃል፣ ኣብ ዝሓለፈ ዓመታት ኣገልግሎት ትምህርቲ ንምስፋሕ ብዝተኻየደ ወፍርን ውጽኢቱን ድሕሪ ምጥቃስ፣ ንዝረአ ሕጽረታትን ጸገማትን ብሓደ ረፍዲ ምፍዋሱ ስለ ዘይከኣል፣ ከከም ቀዳምነታቱ ብዕቱብ ይስርሓሉ ምህላው ኣረጋጊጹ። ዜና ወጻኢ ይስዕብ። ምምሕዳር ፕረሲደንት ዶናልድ ትራምፕ ኣብ ልዕሊ ካብ ፈረንሳ ዘእትዎ ዝተወሰነ ፍርያት ናይ 100 ሚእታዊት ወሰኽ ቀረጽ ክውስን ከም ዝኽእል ኣጠንቂቑ። እቲ ምምሕዳር ነዚ ዘጠንቀቐ፣ ፈረንሳ ኣብ ልዕሊ ዲጂታላዊ ኣገልግሎት ዝህቡ ከም ፌስቡክን ጉግልን ዝኣመሰሉ ኩባንያታት ናይ 3 ሚእታዊት ግብሪ ከተኽፍል ድሕሪ ዘውጽኣቶ ውጥን እዩ። እቲ መደብ ንኩባንያታት ሃገሩ ብኣሉታ ከም ዝጸሉ ፕረሲደንት ዶናልድ ትራምፕ ጠቒሱ፣ ብቐንዱ ንፍርያት ኣልኮላዊ መስተ ፈረንሳ ዝጸሉ ናይ 2.4 ቢልዮን ዶላር ወሰኽ ቀረጽ እታው ከም ዝውስን እዩ ዝገልጽ ዘሎ። ብኻልእ ሸነኽ፣ ምምሕዳር ፕረሲደንት ዶናልድ ትራምፕ ነቲ ውጥን ኣብ ተግባር ምስ ዘውዕሎ፣ ኤውሮጳዊ ሕብረት ተመጣጣኒ ዝበሎ መልሰ ግብሪ ከም ዝህብ ትማሊ ኣጠንቂቑ። በዚ ድማ ንግዳዊ ዘይምቅዳው ኣሜሪካን እቲ ሕብረትን መሊሱ ከይገድድ ክኢላታት ናይቲ ዓውዲ ስግኣቶም ይገልጹ። ኣሜሪካ ዝሓለፈ ዓመት ኣብ ልዕሊ እታው ፍርያት ሓጺንን ኣሉሚንየምን ወሰኽ ቀረጽ ድሕሪ ምውሳና፣ ንግዳዊ ፍልልይ ክልቲኦም ወገናት ከም እተኸስተ ጸብጻባት ይጠቕሱ። ቱርኪ፣ ኪዳን ሰሜን ኣትላንቲክ ኔቶ ንሃገራት ባልቲክ ክገብሮ ወጢኑ ንዘሎ ጸጥታዊ ደገፍ ናይ ቀውፊ መሰላ ተጠቒማ ከም እተፍሽሎ ኣፍሊጣ። ፕረዚደንት ጠይብ ኤርዶጋን ኣብ ዝሃቦ መግለጺ፣ እቲ ኪዳን ንኩርዳውያን ሶርያን ምሊሻታት ከም ግብረ ሽበራውያን ክሳብ ዘይፈለጦም፣ ሃገሩ ነቲ ንኢስቶንያን ላቲቭያን ሊትዌንያን ፖላንድን ክግበር ተመዲቡ ዘሎ ደገፍ ከም ዘይትቕበሎ ገሊጹ ኣሎ። ኔቶ ነተን ሃገራት ካብ ሩስያ ክመጽእ ንዝኽእል ወታደራዊ ስግኣት ንምክልኻል ጸጥታዊ ደገፍ ክገብረለን ወጢኑ ከም ዘሎ ዝፍለጥ ኮይኑ፣ እቲ ጉዳይ ኣብ ከተማ ለንደን ኣብ ዝጋባእ ዘሎ ዋዕላ ኣባል ሃገራት እቲ ኪዳን ክዝተየሉ መደብ ኣሎ። ካብ መሬት ሩስያ ተበጊሱ ንምብራቓዊ ክፋል ቻይና ባህርያዊ ጋዝ ንምዕዳል ክህነጽ ዝጸንሐ ፕሮጀክት ስርሑ ጀሚሩ። እቲ ፕሮጀክት ንቻይና ኣብ 2020 ልዕሊ 5 ቢልዮን ሜተር ኪዩብ፣ ካብ 2024 ንደሓር ድማ ዓመታዊ ብገምጋም 38 ቢልዮን ሜተር ኪዩብ ባህርያዊ ጋዝ ክዕድል ትጽቢት ይግበር። በዚ ድማ ንቻይና ምስተን ዝለዓለ ባህርያዊ ጋዝ ዘእትዋ ሃገራት ዓለም ክሰርዓ ከም ዝኽእል ብኣግኡ ተኣሚቱ ኣሎ። ብዘይካዚ ምዝዛም ናይቲ ግዙፍ ፕሮጀክት ኣብ ቻይና መጠን ተጠቃምነት ንጹህ ጸዓት ከዕቢ ምዃኑ ይግለጽ። ቻይናን ሩስያን ነቲ ናይ 400 ቢልዮን ዶላር ፕሮጀክት ንምህናጽ ኣብ 2014 ስምምዕ ከም ዝኸተማ ይዝከር። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ስትራቴጂካዊ ውጥን ምዕባለ ጽላት ጥዕና ዘተኮረ ዓውደ መጽናዕቲ ተኸፊቱ። ኣብ ኣስታት 4000 ሄክታር ሕርሻ ከታይ ዝለምዐ ኣእካል ብወፈራ ይእከብ ኣሎ። ኣመሪካ ኣብ ልዕሊ ዝተወሰነ እታው ፍርያት ፈረንሳ ናይ 100 ሚእታዊት ወሰኽ ቀረጽ ክትውስን ከም እትኽእል ኣጠንቂቓ። ኔቶ ንሃገራት ባልቲክ ክገብሮ ወጢኑ ዘሎ ጸጥታዊ ደገፍ ከም እትቃወም ቱርኪ ኣፍሊጣ። ዜና ተፈጺሙ።